سلام كبرات تخطاتلتي أمنا لما عند فيديو كابكت فيديو إديتنج زبلنا حزنا متسينا زلنا إذا ما نجمرتي كابكت تدقيمون كم يجيرون فيديو إديت كم زقور زرقي مالتي سلز كبرات تخطاتلتي من البات ناي كابكت أفلتون دزي هاليكم إذا فيديو نعهم يا ويدما ناي كابكت أفلتو هاليكم جن اتخلتكم كرو كتما عبلوهم استدليو إذا فيديو نعهم يا مالتي زخونا فيديو إديت نمكبار بكابكت تدقيمون زقور تخليهم لوم دما توم مسارتاوين زدلينا كلاتات ወይ ድማ ነገራቲና ክንርኢ ከመይ ጌርና ካብካት ተጠቂምና ቪዲዮ ኤዲት ክንገብር ንኽእል ስለዚ ከመይ ጌርና ካት ንገብር ከመይ ጌርና ዙም ንገብር ከመይ ጌርና ጽሑፍ ንገብር ከመይ ጌርና ከለር ንቕይር ኮታስ ብዙሓት ነገራት ክንርኢና ማለት እዩ ቶም ኣገደስቲ ዝበሃሉ ናይ ሎማ ዓንቲ ቪድዮና ኣብ ላፕቶፕ ወይ ድማ ፒሲ ጌርና ኢና ኤዲት ክንገብር ማለት እዩ ስለዚ ንጀምር መጀመርታ ካፕካት ዳውንሎድ ምግባር ይድልየና ማለት እዩ ንዑ ምግባር ናብቲ ዘለና ብራውዘር ንኸይድ ናብነት ናተይ ክስታይ ተኾይኑ ናብነት ናተይ ማይክሮሶፍት ኤጅ ስለዚ ኣው ኸይደ ካፕካት ፎር ፒሲ ኢለ ይጽሕፍ ማለት እዩ ክትመፀና ኣብ ታሕቲ ትሪእዋ ዘለዎም ኢንስታል ኦን ዊንዶውስ ትብል ንዚያ ኢንስታል ንገብራ ማለት እዩ ኦኬ ክቡራት ተኸታተልቲ ከምዚ ትሪእዎ ዘለኹም መጀመርታ እቲ ኢንተርፌስ ክንሪኦ ኢና ዛና መጀመሪያ ትሪእያ ዘለኹም ኢምፖርት ንምግባር ኢና ንጥቀመላ ንምንታይ እንተልኩም ድማ ዝኾነ ነገር ናብቲ ናትና ታይም ላይን ወይ ድማ ኤዲት ንምግባር ነምፀሉ ማለት እዩ ስለዚ እዚኣ ኢምፖርት ክንገብራ ኢና ጎቲትና ናብቲ ታይም ላይን ከነጥዋ ኢና ማለት እዩ ብምቕፃል እዚ ትሪእዎ ዘለኹም ኣውዲዮ ኣድ ንምግባር ኢና ንጥቀመሉ ካብዚ ኢምፖርት ክገብሩ ተደልዩም ግን ኣብታ መጀመሪያ ዝገበርናያ ካብኣ ኢምፖርት ክትገብሩ ትኽእሉ ኢኹም ማለት እዩ ከምኡ ድማ እቲ ናቱ ድምፂ በዚ ክንቅንሶ ንኽእል ማለት እዩ ስለዚ ከም ዝበልኩም ኢምፖርት ክንገብር ንኽእል ማለት እዩ ተመሊስና ካብ ምቕፃል ቴክስት ኣድ ንምግባር ድማ ኣብዛ ትሪእዋ ዘለኹም ቴክስት ትብል ኣብ ኣናሃርር ማለት እዩ ዝደለናዮ ቴክስት ኣድ ንገብር ንኣብነት ሕጂ እዚኦም መርዓውን መርዓትን ርሑስ ጋማ ዝብል ጽሑፍ ክንገብረሎም ኢና ማለት እዩ ስለዚ ከምዚ ጌርና ቴክስት ኣድ ክንገብር ንኽእል ማለት እዩ ከምዚ ትሪእዎ ዘለኹም ሕጂ ድማ ኢፌክትስ ከምዚ ትሪእዎ ዘለኹም እዚ ጠቓሚ ነገር እዩ ንኣብነት ዙም ኢን ክንገብር እንደሊ ዙም ኣውት ዝተፈላለዩ ነገራት ብዙሕ ዓይነት ኢፌክትታት ኣለዎ ማለት እዩ ካብኣቶም ቁሩብ እንተሪእና ንኣብነት ዙም ንምግባር ንጥቀመሉ ኢና ከምዚ ትሪእዎ ዘለኹም ዙም ክንገብር ንኽእል ማለት እዩ ሪግሞ ብዘይ ዙምን ብዙምን ኦኬ ስለዚ ዝተፈላለዩ ነገራት ኣለዉ ዙም ጥራይ ኣይኮነን ዘሎ ብዙሓት ነገራት ኣለዉ ማለት እዩ ስለዚ በዚ ተጠቂምና ዙም ኢን ዙም ኣውት ክንገብር ንኽእል ዋላ እውን ካልእ ነገራት ክንገብር ንኽእል ኢና ንኣብነት እስኪ ካልእ ንርአ ንኣብነት ሼክ እዚ ንኣብነት ሼክ ንምግባር ኢና ንጥቀመሉ ስለዚ ከምዚ ትሪእዎ ክገብረልና ንኽእል ማለት እዩ እዚ ትሪእዎ ዘለኹም ድማ ትራንዚሽን ማለት እዩ ካብ ሓደ ቪድዮ ናብ ሓደ ቪድዮ ክንሰጋገር ከለና ንጥቀመሉ ካት ንገብራ መጀመርያ ምሽዶ ክንሪአና ሕጂ ካት ንምግባር ኣየንቲ ከም ንጥቀም እዛ ትሪእዋ ዘለኹም እያ ኦኬ ስለዚ ኣብኣ ትራንዚሽን ኣድ ይገብር ማለት እዩ ድሕሮ ከምኡን ደሊት ክገብር ተደልየ ኣብ ክልተ ማእከል ካት ገይረ ከምዚ ትሪእዎ ዘለኹም ድሌት ይገብር ማለት እዩ ብምቕፃል እስኪ ሓንቲ ትራንዚሽን ኣድ ንግበር መጀመርያ ካት ክንገብር ኣለና ኦኬ ሪግማ ሓንቲ ትራንዚሽን ኣድ ገይርና ኣለና ካብ ሓደ ቪድዮ ናብ ካልእ ቪድዮ ክሰጋገር ከሎ ካልእት እስከ ንወስኽ መጀመርያ እስከ እንገላ ንረአያሞ ሕጂ ትራንዚሽን ኣድ ክንገብረላ ኢና ፍሉይነት ንምርኣይ ማለት እዩ ስለዚ ብከምዚ መንገዲ ዝተፈላለዩ ናይ ትራንዚሽን ዓይነታት ኣለዉ ማለት እዩ ብምቕፃል ናብ ፊልተርስ ኢና ክንከይድ ማለት እዩ ፊልተር ከምዚ ትሪእዎ ፊልተራት ንምንታይ ይጠቕሙና ብዙሕ ዓይነት ጥቕሚ ኣለዎም ሓደ ከለር ንምቕያር ኢና ንጥቀመሉ እቲ ባክግራውንድ
black and white كنقبرو نخل دلنايو مالتي حجي حانت زخونت كنمرت سينا نعنا زاتري وازلهم يجي قرب نتي فيديو قيراتو مالتي زي اخا قرب دماغ زبلت مالتي تريواهم تلوت مالتي ريكمو معرخ ندي لوتي ስለዚህ በከምዝ መንገዲ ኢፌክትስ ክንጥቀመሉ ንኽእል ከለር ቼንጅ ንምግባር ንዝተፈላለዩ መንገድታት ንጥቀመሉ ንኣብነት ረእይዎ ቢፎር ከመይ ነይሩ ሕጂታ ፊልተር ምስ ተጠቀምና እዩ ዝኻ እሺ ዝተፈላለዩ ፊልተራት ኣሎ ካብኣቶም መሪፅና ክንጥቀም ንኽእል ኢና ስለዚ እዚኦም ቶም ኢኩፕመንት ወይ ድማ ቶም نتقاملهم نجارات زيهم يمثلوا إذا زرعنا حاجة زي أكات نمقبار نمقرات قلينا نتقاملها مالتي لازم كمستريو كات نقبر نخل بقليلو مالتي ديليت نقبره دحر مودات وانت زي دلنا نحجي قن ديليت نقبر هيدلنا بما أتصال شورت كات أقداس نجاريو أبستريو زلو نمتى يستعملنا نتيلنا إيديت نمقبار بقولتو في إيديت نقبر يحجزنا مالتي نابنت بزح عينت شورت كاتات كنرئ نخእል ኢና مستقمم مالتي نابنت كنترول بي نقبر نخእል كنترول بي ንምንታይ ኢና ንጥቀመሉ እንተልና ካት ንምግባር ወይ ድማ ንምቁራጽ ማለትዩ እስከና ናብነት ረይዋ كنترول بي ተጠቂመ ቆሪጽያ ማለትዩ كنترول سي ንጥቀም ቆሪጽና كنترول سي ምስ ንጥቀም ድማ ኮፒ ንገብሮ ማለትዩ ሽዑ كنترول في ምስ ንጥቀም ድማ እንታይ ንገብራልና ፔስት ንገብረለና ማለትዩ ስለዚህ ሾርት ካት አገዳሲ ከምዝራሁሞ ኮንትሮል ቪ ጌሪያ ፔስት ጌራት ላይ ማለት እዩ እዞም ሾርት ካታት ጊዜና ይቆጥቡልና ኤዲት ክንገብር ከለና ማለት እዩ ናይ ግድን ክትፈልጥዎም ኣለኩም ማለት አይኮነን ግን እንተፈለጥኩምም ጽቡቅ እዩ ምክንያቱ ጊዜهم ይቆጥቡልኩም ማለት እዩ እዚ ትሪኦ ዘለኹም ታይም ላይን እዩ ዝተፈላለዩ ቪዲዮታት ነንበይኖም ኤዲት ክንገብረሎም ኣብ ደሊል እዋን ንጥቀመሎም ኣብዚ ሕጂ እዋን ግን ኣይገድሱናዮም ሓንቲ ታይም ላይን እኽልቲያ تايم لاين مالت كم زتريو لهم مالتي اوكي كبرات تخطاتلتي حجي دما كمي غيرنا فريم نتقميو كنري فريم نمنتاي يستعملنا انتلنا نابنت زوم كنقبر كلنا بوزيشن كنقير كلنا استفلالي نغرات كنقبر كلنا فريم نتقم كم زتريو حجي زال توقع ناي فريم ملكتا سلازي فريم سليك مسكوركو ابتاز داليا بوتا خيد دما زوم يقبر وي دما سكيل يوسخو مالتي ناي سكيل قطري كم زتريو زلهم እንዳወሰኸ ኸይድ ማለት እዩ ካል ድማ ፖዚሽን ክንጥቀም ንኽእል ኢና ንኣብነት ሓደ ሰብ ፈሊና ክንርኢ እንተደሊና ፖዚሽን ንጥቀም ወይ ድማ ከም ስትሪዮ ዘለውን ክልቲኦም ኣለዉ ምሽ ሕጂ ፈላሊና ክንሪኦም እንተደሊና ወይ ድማ ዙም ጌርናስ ናብ ሓደ ሳይድ ወይ ድማ ሓደ ሳይድ ጥራይ ክንርኢ እንተደሊና ፖዚሽን ንጥቀም ወይ ድማ ቦታ ምቅያር ማለት ፖዚሽን ስለዚ እጂ ከም ስትሪዮ ዘለዎም ዓብ ስኬል ጌርና ኣለና ማለት ስኬል ጌርናዮ ፖዚሽን ክንጥቀም ካደሊና ኣለና ማለት እዩ جي مجمريا تاغوال سك تاغوال كم تمص نغبراينا مالتي لحركات ودي نملس مو مجمريا اوكي بوزيشن تا بوزيشن تبزلا كي فريم ابا هنهرمينا مجمريا سكيل نغبر مالتي دحار بوزيشن كا كي فريم نهرم مالتي شعو ابتان دليا بوتا خيدنا اتي بوزيشن دلنا نمرص مالتي 5 زلهم صنحلنا هنا بتودهم كيدنا مالتي ስለዚህ በከምዝ መንገዲ ኪ ፍሬም ክንጥቀመሉ ንኽእል ማለት እዩ ናብ ደለናዮ ቦታ ወይ ድማ አንፈት ክንቂሮ ንኽእል ማለት እዩ ሕጂ ድማ ከመይ ጌርና ከለር ቅድም በፊልተር ተጠቂምና ከለር ከመይ ጌርና ኤዲት ከምንገብር ወይ ድማ ከም ንመዓራሪ ኢና ነርና ሕጂ ድማ ኣብዛ ትሪኦ ዘለኹም አጃስት ብል ኣብ አሃሪምና ማለት እዩ ከም ትሪኦ ዘለኹም ቴምፕሬቸር قرب كنوس خلينا كاوتينت نشتي and saturation كقرب كنوس خلو أقيحنا بلو مالتي مجمرة فلتر تتكيمنا هم جرنا نيرنا جرما adjustment مالتي سلزي ريوت فلينت اوكي كم مجمرة نجمر نحن كم تريو ذلهم temperature قرب حافة بلنا tint saturation قرب وسيخنا لنا كاون دحر saturation ريوت صبو قولو مالتي
exposure نشتي برهان مالتي contrast highlight ون نشتي توسخنا له سلاني shadow يكمان نشتي كنو دلالي ناسا كم زندا قبرنا adjust نقبروت color ندليو كساب ندليو نركب مالتي sharpen ما زي مبزحتي جزي sharpen clarity نمتاينا نتكمل تلكمني كم زي نايكو عشو قال إيديت كنقبر كلنا هنا نتكمل له فينيتيز بزلو ويد ما فيد كا أسسن من بالي أبتحت بزلو فينيت زبلكا أتي بقون قونس كم تسلم زبالة ويد ما تعدو زبالة نمقوار جاف مالتي يسي كوكرب تريقو تلو تسفا قبر أبتي جاف سلز بخمز من قدون كالر إيديت كنقبر نخل ويد ما كالر كان معرار نخل مالتي تفولينا تهجو حساب كنا نراه اوكي هجر ما انيميشن كم ستريو زلهم انيميشن ንምንታይ ይስጣመና እንተልና ዝኾነ ነገር ወይ ድማ መጀመርያ ከአትሆሎት ቪዲዮ ፌድ እንዳገበረ ወይ ጽልምት ይሉ አቱ እንተደልና ኮሜንት ከም ዙም ክንገብሮ እንተደልና አብነት እስኪ ፌድ እንግበረም ጽልምት ይሉ አቱ ማለት ነው ሬዮ ከም ስትሪዮ ዘሎም ጽልምት ይሉ አቱ ማለት ነው እቲ አማውንት ከነ ተዓራሪ ነው ኸልና ዙም ካ ሃምስትሪዮ አውት ካ ዝኻ ኸወጽ ኮሎ ኩድ ኮሎ ማለት እዚ ኮምቦ ها ንኩሉ ማለት እቲ ቪዲዮ ሙሉ ስለዚህ በከምዝ መንገዲ አኒሜሽኑን ክንጥቀም ንኽእል ማለት እዩ አፍካብካት እዚ ማስክ ዝባል ድማ ዝኾነ ነገር ቀሪጽና ንሙጻ ገለና እንጥቀመሉ ስለዚህ ኩብራት ተኸታተልቲ ከመጌርና አፒስና ከምነቀናብር ንዚ መስል ማለት እዩ ካብካት ተጠቂምና እዚት መጀመሪያ ማለት ዘድሊየና ነገሪ ብዙሕ ነገር ክሉ ኽእል እዩ ግን እቶም ቀንዲ ኽእለታት ዘድሊሁም እዚኦም እዮም ካው እንዳሓር ናትኩም ናይ ክሪኤቲቪቲ መጠን ወይ ድማ ነገራት ከመጌርኩም ኢዲት ገብሮም እሱ እናትኩም ጉዳዩ ማለት እዩ ስለዚህ ኩብራት ተኸታተልቲ ኣብ ካብካት ከመጌርና ኢዲት ከም ንገብር ንዚ መስል ቤዚክ ነገር ተፈሊጥካ ድሓር እንዳፈተንካ ኩሉ ዲስካቨር ትገብሮ ማለት እዩ ክሪኤቲቪቲ እንዳሓወስካ ስለዚህ ኩብራት ተኸታተልቲ ኣብ ዝቕፅል ቪድዮ ክሳብ ንራኸብ ሰሰናዩ ሰብስክራይብ ዘይገበርኩም ሰባት ሰብስክራይብ ግበሩ ላይክ ግበሩ ኮሜንት ኣኺልኩም ሼር ግበሩ ማለት እዩ ኣብ ዝቕፅል ቪድዮ ንራኸበና ቻው